ሰላም ተኸታተልቲ ናይዚ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። ሎሚ ሓንቲ ፍልይ ዝበለት ነዚ ህልው ኩነታት ክትሕግዝ ትኽእል እያ ዝበልኳ፣ ንኹልና ድማ ክትጠቅም ትኽእል እያ ዝበልኳ ኣርእስቲ እየ ሒዘ ቀሪበ ዘለኹ። ሎሚ ንርእዮ ኣርእስቲ ኣብዚ ኩነታት ሕጂ ዘሎ ግዜ፣ ብፍላይ እዚ ህልው ኩነታት ኣብ ኤርትራን ኣብ ኢትዮጵያን ዘሎ፣ ንብምሉእና ሓንጎልና ቢዚ ገይሩልና ከም ዘሎ፣ ኣብ ሻቕሎትን ኣብ ጭንቀትን ከም ንርከብ ድማ ናይ ኩልና ኤክስፒሪየንስ ወይ ከኣ ናይ ኩልና ተመክሮ እዩ። ውግእ ክለዓል ከሎ፣ ብሓደ ቦታ ዕግርግር ጸገም ክመጽእ ከሎ፣ ነቶም ኣብኡ ዘለዉ እቲ ውግእ ብቀጥታ ንዝጸልዎም ጥራይ ኣይኮነን ዝጸሉ። ነቶም ካብኡ ርሒቖም ዘለዉ ግን ተጎዳእቲ ኣካላት ዘለዎም ኣብኡ እውን ብፍላይ ድማ ከም ናትና ሕብረተሰብ ኣብ ፍርቂ ጎኑ ኣብ ኩሉ ዘሎ ልዕሊ ማንም እዩ ሻቕሎትን ጭንቀትን ዝፈጥረሉ። የስ፣ ንሕና ከምቶም ኣብኡ ሓዊ ኣብ ርእሶም ዝትፋእ ዘሎ ኣይኮናን። ስለዚ ክንድኦም ኮይና ወይ ከዓ ከምኦም ኮይና ቃንዛ ኣለና ክንብል ኣይንኽእልን። የግዳስ ክንድኦም እኳ እንተዘይኮነ ንዓና እውን ዝኣክል ስቓይ ከም ዘለና ንፈልጥ ኢና። ኣብ ዶባት ዝነብር ህዝብና በቲ ይኹን በቲ እዚ ሓዊ እዚ ኣብ ልዕሊኡ እዩ ዝትፋእ ዘሎ። ስለዚ ስድራ ቤቶም ኣብኡ ዘለዉ ወይ ከዓ ቤተሰቦም ኣብኡ ዘለዉ፣ ኣብኡ ዘሎ ህዝቢ ክሳብ ክንደይ ይጉዳእ ከም ዘሎ ንኹልና ዝስምዓና ቃንዛ እዩ። ኣና በዛ ነብሰይ ሕጂ ኣብቲ ክልል ትግራይ ብዙሕ ቤተሰብ ኣለኒ። ኣብዚ ግዜ እዚ ተሰዲዱ መፂኡ ዘሎ ደሃዩ የብለይን። ስለዚ ኣብ ከምዚ ኩነታት ኩልና ከመይ ዓይነት ወጥሪ ክስምዓና ከም ዝኽእል ንዓይ እውን ብቐረባ ስለ ዝስምዓኒ ማለት እዩ። ልዕሊ ኩሉ ድማ እቲ ኣብ ትግራይ ዘሎ ህዝቢ እውን ልክዕ ከምኡ ምዃኑ ክርድኣና ክኽእል ኣሎ። ከማና ሰብ እዮም፣ ከማና ኣሕዋትና እዮም። ስለዚ እቲ ንዓና ዝስምዓና ቃንዛ ኣስመራ ምስ ተሃረመት ብዙሕ ሰብ ሰንቢዱ፣ ኣብቲ ዶባት ግን ሳልስቲ ሰሙን ቀሪቡ ኣሎ እቲ ውግእ ካብ ዝቕኒ። ስለዚ 10 ዕፅፊ፣ 100 ዕፅፊ ናቱ ኣብቲ ዶባት ዓቢ ዕንወትን ዓቢ መጉዳእትን ወሪዱ ከም ዘሎ ክርድኣና ክኽእል ኣሎ። ኣብ ዶብ ዘሎ ህዝቢ እውን ህዝብና እዩ። ኣብ ኣስመራ ዘሎ ጥራይ ኣይኮነን ህዝብና። ኩሉ ግዜ ነገራት ፈላሊና እቲ ሓደ እትን እትን እናበልና ክንርኢ የብልናን። ሰብ ሰብ እዩ ብዘየገድስ ኣበይ ቦታ ኣሎ። ስለዚ ንስለ ሰብ እንድሕር ኮይና ደው ንብል ዘለና ንኹልና ክስምዓና ክእል። እዚኣ ተወሳኺት ክፋል ናይ ሎም ኣርእስቲ ኣይኮነትን፣ ሕልፍ ክብል እየ ተንኪፈያ ዘለኹ። ስለዚ እንታይ ኢና ንኽንብል? ኣብዚ ዘሎ ኩናት ኩልና ተጎዳእቲ ክፋላት ኢና። በቲ ኮይኑ በቲ ዘይትንከፍ ኣካል የለን ክብል እኽእል ኣነ። ምናልባት ጠቕላላ ቤተሰብ ዘይብሉ ኣብኡ እንድሕር ኮይኑ ካልእ ኣርእስቲ እዩ። ሰብኣውነት ካ ዘይስምዖ እንተኾይኑ ቤተሰብ ስለ ዘለካ ጥራይ እውን ኣይኮነን። ኣብ ኤርትራ እንድሕር ሰብ ኣለካ ኮይኑ እቲ ውግእ ሰባት እቶም ኣብ ውግእ ዝኣትዉ ዘለዉ ውግእ እንድሕር ተጀሚሩ ኣሕዋትካን ኣሕዋተይን እዮም። ንሶም እውን ሰብ እዮም ከማኻ ክነብሩ ዝደልዩ ሰባት እዮም። ክዋጋእ ዝደሊ ሰብ የለን፣ ክመውት ዝደሊ ሰብ እውን የለን። ስለዚ ንኹልና ጎዳኢ እዩ። እዚ እቲ ቀዳማይ ክፋል ክኸውን ከሎ፣ እቲ ብዓብዩ ንደገ ዘለና ዝምልከት ኣርእስቲ ግን ንኣብነት እንታይ ክንገብር ንኽእል? ኣብቲ ውግእ ብቐጥታ ተሳተፍቲ ኣይኮናን። ስለዚ ኣብቲ ውግእ ብቐጥታ ተሳተፍቲ ስለ ዘይኮና ናይ ግድን ዲና ኣብ ፌስቡክ ተሰጢሕና ንዘዝመፀ ሰብ ክንፀርፍን ከነዋርድን ክንዋጋእን ክንውዕል? ብኡ ብምግባርና ኸ ነቲ ኣብ ዕግርግር ዘሎ ህዝቢ ንሕግዝ ዘለና ዶ ይመስለና ኸውን? ብናተይ ርድኢት ኣይመስለናን፣ ኣይመስለንን ድማ። እንታይ ማለት እየ? ኣብ ሶሻል ሚድያ፣ ኣብ ፌስቡክ ድያ ኣብ ካልእ ከይድካ ሓበሬታ ክትወስድ ግቡእካ ኣይመስለኒ። ምኽንያቱ ደሃይ ናይ ቤተሰብ፣ ደሃይ ናይ ስድራ እንታይ ኣሎ ክንፈልጥ የድልየና ኮይኑ ይስምዓኒ። ኣነ እውን ክፈልጥ ደሊ እየ። የግዳስ ኣብ ሶሻል ሚድያ ነቲ ኣብ ኒዮ ዘጋጠመ ሕርቃንካ ንኸተውፅእ ወይ ድማ ካልእ ዓይነት ነገር ኮይንካ ምስ ዝኾነ ክትበኣስን ክትዕገርግርን ጸለመ ክትገብርን ክትጸርፍን ምውዓል ግን ክንድዚኣ ሓገዝ ኣይገብርን እዩ። ዋላ ሓንቲ ሓገዝ ንማንም ትሕግዝ የለኻ ወይ ትሕግዚ የለኽን። ኣብዛ ቪድዮ መጺእኻ ንዓይ ስለ ዝጸረፍካ ወይ ንኻልኦት ዝተዛረቡ ስለ ዝጸረፍካ ትሕግዞን ትልውጦን ሰብ የብልካ። እዚኣ ክትርዳእና ክትክእል ኣለዋ። ስለምንታይ ንጸርፍ ኣለና ክርዳእና ኣሎ። የስ፣ ኣብ ስምዒት ኣቲና ስለ ዘለና፣ ተጎዲና ስለ ዘለና፣ ሕማቕ ስለ ዝተሰምዓና ክኸውን ይኽእል እዩ። ይርዳእኒ ድማ እዩ። ግን ብጸርፊ ተምጽኦ ለውጢ የለን። እዚኣ ክንፈልጥ ኣለና። ስለዚ ናይ ሶሻል ሚድያ ኣጠቓቕማና ክንቆጻጸሮ ክንክእል ኣለና። ክንደይ ሰዓታት ኣብ ፌስቡክን ኣብ ካልእ ሶሻል ሚድያን ግዜ ነጥፍእ ኣለና ርኢና ከነወግዶ ክንክእል ኣለና። ምኽንያቱ ህይወት ክትቅጽል ስለ ዝኾነት ክንቅጽል ኣለና። ስለዚ ሓበሬታ ውሰድ፣ ዝግብኣካ ነገራት ኩሉ ግበር። ከምኡ ድማ ንሰላም ዝሕግዝ ነገር ኩሉ ድማ ግበር። ፔቲሽንስ እንተሎ ፈርም፣ ንሰላም ዝጽውዕ ሰላማዊ ሰልፊ ተሳተፍ፣ ብቪርቹዋል ዝግበር ኣኼባታት ሓበሬታታት ንዝህቡ ኩሎም ክትከታተል ትኽእል ኢኻ። የግዳስ ገደብ ክህልዎ ኣሎ። ኣነ ዘይደልያ ዘለኹ ሕርቃንካ ኣብ ካልኦት ከተውፅኦ ምፍታን። እዚኣ ዋላ ሓንቲ ለውጢ ኣይተምፅእን እያ። ንዓኻ ኣይተምፅእ፣ ንዓይ ኣይትምፅእ፣ ነቲ ኩነታት ድማ ተበርክቶ ነገር የብላን። እዚኣ ቀዳመይቲ ነጥቢ ክኣልያ ደልየ ዘለኹ እየ። ከምኡ እውን ሓሶት ወረ ብዙሕ እዩ ዝናወፅ ዘሎ። ኣብዚ ፌስቡክ ክንደይ ዓይነት ዜና ኢኻ ትርኢ፣ ክንደይ ካብኡ እዩ ዝተረጋገፀ ሓቂ? ፕሊዝ፣ እቶም ከምኡ ዝገብሩ ዘለዉ ካልእ ዕላማ ክህልዎም ይኽእል እዩ። ንሕና ግን ዘይተረጋገፀ ሓቂ ሼር ኣይንበል። ኣነ በዛ ነብሰይ ከምኡ እየ ዝብል። ብዙሕ ሓበሬታ ይመፀኒ። እንድሕሪ ሓቅነቱ ዘይተረጋጊፁ ከመይ ጌርካ ኢኻ ናብ ካልኦት ሼር ትገብሮ? ንስኻ ክትርእዮ ትኽእል ኢኻ። የግዳስ ዘይተኣማምን ወይ ከዓ ፕሩፍ ዘይኮነ ፋክትስ ሒዝና ንሰብ ርእሱ ኣይነናውፆ። ምኽንያቱ ሓሶት ስለ ዘቑለልካ ንሰብ ተናውፅ እምበር ዝመፅእ ለውጢ ኣይክህሉን እዩ። እቲ ሓቂ ቀስ ኢሉ ክመፅእ ስለ ዝኾነ። ስለዚ ኩልና ሓላፍነታውያን ኮይና ፕሮፓጋንዳን ሓሶት ወረን ኣይንንዛሕ፣ ሼር ኣይንግበር፣ ንኻልኦት ድማ ኣይንሕምም። ክንደይ ሰብ ኣብ ሕማቕ ኩነታት ስለ ዘሎ፣ ብዙሓት እውን ይፅሕፉለይ ስለ ዘለዉ፣ ጭንቀት ናይ ኩሉ ሰብ፣ ኩሉ ሰብ ተጨኒቑ ከም ዘሎ ርዱእ ነገር እዩ። ውግእ ደኣ ከጨንቕን ክቐትልን እዩ እምበር ዝመፅእ፣ ዕረፍቲ ክህብ መዓስ ይመፅእ ኮይኑ፣ እዚ ርዱእ እዩ። እንታይ ኢና ክንገብር ዘለና ንሕና ግን? ነዚ ኩነታት እዚ ንሕና ስለ ዝተጨነቕና ስለ ዝሓመምና ንውስኾ የብልናን። ንሕና ፖዘቲቭ ተኾይና ግን ከነበርክት ንኽእል ኢና፣ ገለ ነገር ክንገብር ንኽእል ኢና። ስለዚ ናትካ ወይ ናትኪ ብጥዕና ምህላው ኣገዳሲ እዩ ዝኾነ ኣብዚ ግዜ። ካልእ እንታይ ክትገብር ኣለካ? ብዙሕ ሓበሬታታት ኔጌቲቭ ናይ ፅልኢ ገለ ክመፀና ንቡር እንድዩ ኣብዚ ግዜ እዚ። ባላንስ ግን ክንገብሮ ኣለና። እንታይ ማለት እየ? ፖዘቲቭ ነገርካ ክንሰምዕ ክንክእል ኣለና። ኔጌቲቭ ጥራይ እንተ ሓንጎልና ኣብ ኔጌቲቭ ጥራይ ኣተኪሩ ሓደገኛ እዩ ንጥዕናና። ጥዕናና ድማ የገድሳ እዩ። ኣብ ከምዚ ዓይነት ፀገም እቲ ኣብዚ ውሑስ ዘለና ሰብ ዓቢ ኣበርከቶ ክህልወና ስለ ዝግባእ፣ ብዙሕ ክንገብር ስለ ዘለና ንሕና ክንሓምም ኣይግባእን። ስለዚ ጥዕናኻ፣ ጥዕናኺ ኣገዳሲ እዩ ልዕሊ ማንም ግዜ። ምኽንያቱ እዚ ሕብረተሰብ ንዓና እዩ ክፅበ ፅባሕ ንግሆ። ሕጂ እውን ንዓና ይፅበ ኣሎ፣ ፅባሕ እውን ንዓና እዩ ክፅበ። ስለዚ ኣብኡ ዝጉዳእ ዘሎ ይኣኽለና፣ ኣብ ዘሎ ሰብ መንፈሱ ሓይሉ ናይ ሰላም መንፈስ ኣብ ልቢ እትዩ ቅሩብ ክኸውን ኣለዎ ነቲ ዝመፅእ ዘሎ ፀገም ንምብዳህ ማለት እዩ። ፀገም ክመፀና ምዃኑ ርዱእ ስለ ዝኾነ ነዚ ንክትገብር እንታይ ክትገብር ኣለካ? የስ፣ ኣፕዴት ናይቲ ዘሎ ሓበሬታ ክትወስድ ኣለካ ኢልና፣ ጎኒ ጎኒ ግን ፖዘቲቪቲ ዝበካ ትሕዝቶ ድማ ክትሰምዕ ኣለካ። ሞራል ዝበካ፣ ሓይልካ ንክትቅፅል ትብዓት ዝበካ ሞቲቬሽናል ኮንተንት ክትሰምዕ ኣለካ። ብእንግሊሽ ክኸውን ይኽእል፣ ብካልእ ቋንቋ ክኸውን ይኽእል። ብዙሕ እውን ኣለና ንትሕዝቶ ኣብዚ ናተይ ቻነል ሞራል ክበካ ዝኽእል፣ ኣብ ሕማቕ ግዜ ክጠቕመካ ዝኽእል ዝበልክዎ። እዚኣ ሕጂ ዝገብራ ዘለኹ እውን ሓንጎልና ካብቲ ሕማቕ ኣውፂእና ቁሩብ ትለይ ፖዘቲቭ ክንባ። ምኽንያቱ ኩሉ ግዜ ክትቅፅል ተኮይንካ ብዙሕ ኣሉታዊ ብምእታው ጥራይ ክኸውን የብሉን። እቲ ኣሉታውን ኣወንታውን ከተመዛዝኖ ሚዛን ክሕዝ ክኽእል ኣለዎ። እዚ ድማ ውፅኢታዊ ዝኾነ ጉዕዞ ንክንገብር ክሕግዘና እዩ። ምኽንያቱ ምንባርና ኣየቋረፀን ኣሎ። We are still living። ስለዚ እዚኣ ኣገዳሲት ኮይና ትስምዓኒ ማለት እዩ። ከምኡ ድማ ስምዒታትና ንክንቆፃፀር ድማ ክንብገስ ኣለና። ንስምዒታትካ ዝትንክፍ ብዙሕ ኩነታት እዩ ዘሎ። ምኽንያቱ ውግእ ክጅመር ከሎ ምስ ውግእ እንታይ ዝመፅእ? ፕሮፓጋንዳ። ኩሉ ጎንታት ፕሮፓጋንዳ እዩ ዝገብር። እንታይ እዩ? ንህዝቡ ስምዒታቱ ንምልዓል ብዙሕ ዓይነት ትሕዝቶ እዩ ዝገብር። ስለዚ ብቐሊሉ ኣብ ባእስን ኣብ ምቅትታልን ከብፅሓካ ይኽእል እዩ፣ ዋላ ኣብ ርሑቕ ከለኻ። እዚ ድማ ሕርቃንና ኣብ ዘይንቆፃፀረሉ ናብ ዝገደደ ክኸይድ ይኽእል እዩ። ካብ ከምዝን ወዲ ከምዝን ድማ ስምዒታትና ተቆፃፂርና ንኻልኦት ክንሕግዝ እምበር ኣብ ልዕሊ እቲ ዘሎ ፀገም ፀገም ክንከውን የብልናን። ትንኩ ክንገብሮ ንኽእል ኣብ ኒየው እዩ ክግበር ዘሎ። ኣብዚ ተወሳኺ ፀገም ምፍጣር ግን ነቲ ኒየው ዘሎ ፀገም ከም ዝግብኦ ኣቓልቦ ከም ዘይረክብ ክገብር ስለ ዝኽእል ጥንቃቐ ክንገብር ክንክእል ኣለና። ደሓር ድማ ኣብ ሶሻል ሚድያ እውን ክንጥቀም ከለና ንመን ኢና ክንጸሉ፣ መን እዩ ክሰምዓና ዝኽእል ክንፈልጥ ክንክእል ኣለና። ኩሉ ሓበሻ እኹል ኣፍልጦ ኣለዎ እኮ እዩ። እቲ ዘይፈልጥ ከተፍልጦ ዘለካ እቲ ካልእ ሕብረተሰብ እዩ። ስለዚ ንዕኦም ኣብ ተስምዓሉ ኣብ ቢዚ ክትከውን ኣለካ እምበር፣ ተተመሊስካ ነቲ ዝሰምዐ ሓውኻ፣ ምስቲ መርገጺኻ ዘይሰማማዕ ሓውኻ ሙሉእ መዓልቲ ቁርቁስ ምግባር ዘምጽኦ ለውጢ የብሉን። ኣብ ፖለቲካ እኮ ክትሰማማዕ ናይ ግድን ኣይኮነን። ነናትካ መንገዲ ክህልወካ ይኽእል እዩ። ሪስፔክት ግን ክህልወካ ክኽእል ኣለዎ። ሪፐብሊካንስ and ዴሞክራትስ ዓቢ ጸገም ኣለዎም ኣብ ኣሜሪካ፣ ንኣብነት፣ ከም ኣብነት ተወሲድና። ንሳቶም ግን ተኸባቢሮም ይኸዱ እዮም። የስ፣ ከምኡ ኣይኮነን ዘለና ንሕና፣ ናይ ህይወት ሕቶ እዩ ዘለና፣ ይፈልጥ እየ። በቲ ኮይኑ በቲ ግን ንሕና ተቓቲልና ዝመጽእ ለውጢ ክህሉ ኣይኮነን። ክንረዳዳእ ክንክእል ኣለና። No matter what፣ ክንረዳዳእ ክንፍትን ኣለና። ድሕሪኡ፣ ድሕሪ እቲ ፖዘቲቭ ትሕዝቶታት ምስማዕ ድማ እንታይ ከም ምርጫ ድማ የቕርብ ኣነ? ኩሉ ግዜ ቴክ ስታንድ፣ መርገፂኻ፣ መርገፂ ናትና ፍሉጥ ክኸውን ኣለዎ። እንታይ እዩ መርገፂኻ? እንታይ እዩ መርገፂኺ? ኣነ ናተይ መርገፂ ደጋጊመ እብል ኣለኹ። ናተይ መርገፂ ውግእ ቀልጢፉ ጠጠው ኢሉ ሰላም ክነግስ፣ I stand for peace። ናተይ መርገፂ ንፁር እዩ። ሰላም እየ ዝደሊ ኣነ። ኣብታ ኣነ ክገብሮ ዝደሊ ንሰላም ክሕግዝ ጥራይ ክኸውን እየ ዝደሊ። ናይትን ናይትን ቲፌዞ ኮይነ፣ ምኽንያቱ ቲፌዞ እንታይ እዩ ዝገብር? ንውግእ እዩ ዘበርትዕ። ቲፌዞ እንድሕር ኮይንካ፣ ናይቲ ሓደ ጋንታ ኮይንካ ነቲ ሓደ ከተድክም ኢኻ ትደሊ። ኣብዚ ግዜ እዚ ግን ቲፌዞ ምዃን ዝኸስብ ኣካል ስለ ዘይብልና፣ ኣብዚ ውግእ እዚ ዝኸስብ መን እዩ? ዋላ ሓደ። ኩልና ክንከስር ኢና ከም ህዝቢ። እቶም ዝኸስቡ ኣፅዋር ዝሸጡልና ዘለዉ ብደገ ኮይኖም ረብሓ ዘለዎም ኣብቲ ከባቢ፣ ንሳቶም ክኸስቡ ይኽእሉ እዮም፣ ህይወትና ስለ ዘየገድሶም። ኣብዚ ውግእ እዚ ግን ማንም ዝጠፍእ ነፍሲ፣ ማንም ዝወርድ ዕንወት፣ ኩሉ ክሳራ እዩ ንዓና። እዚ ውግእ ተወዲኡ ኣይተወዲኡ ከሲርና ኣለና ኦልሬዲ። እንተነዊሑ መሊስና እቲ ክሳራና እናበርትዐ ክኸይድ እዩ። ቀልጢፉ ጠጠው ክብል ተኽኢሉ ድማ ዝበለፀ። ስለዚ ኩልና መርገፂና ንሰላም። ኣብ ደገ ኣለና። ንሕና መበል ሓምሻይ እግሪ ናይ ጣውላ ኢና። እንታይ ማለት እዩ? ጣውላ ጠጠው ንኽብል ኖርማል ኣርባዕተ እግሪ እዩ ዘድልዮ። ንሕና ሓምሻይ እግሪ ኢና። ሓምሻይ እግሪ ሃልዩ ኣይሃልዩ እቲ ጣውላ ጠጠው ክብል እዩ። ንሕና ኣዕገርጊርና ኣዕገርጊርና እቲ ኩነታት ክቕፅል እዩ ኣብ ኒዮ። ንሕና ግን እታ ሓምሸይቲ እግርና ኩልና ሓዊስና ንሰላም ኢልና እንድሕሪ ከይድና ፀቕጢ ክንገብር ምኽኣልና። እዚኣ እያ ኣነ ዝፈልጣ። ንሕና እዞም ኣብ ደገ ዘለና ብውልና ንሰላም ጠጠው ኢልና ንሰላም እንድሕሪ ተዛሪብና ክንስማዕ ንኽእል ኢና። ቲፌዞ ናይትን ናይትን እንተኾይንና ግን ነምፅኦ ለውጢ የለን። ወላ ሓንቲ ለውጢ ከነምፅእ ኣይንኽእል ኢና። ምኽንያቱ እንታይ ኢና ክንሕግዝ? እንታይ ክትሕግዝ ትኽእል? ገንዘብ? ናይ ገንዘብ ኢኻ በየን ገይሩ ዝኸይድ? ናብ መን ዝኸይድ? ናብ መን እንታይ ክውዕል ዝኽእል ገንዘብ? ኣብ ግዜ ውግእ ከዓ ዝዓበየ ኮራፕሽንን ስርቅን እዩ ዘሎ። ምኽንያቱ ተሓታትነት እውን ስለ ዘየለ፣ ህይወት እናሓለፈ ከሎ ብዛዕባ ገንዘብ ዝግደስ የለን። ስለዚ እዚ ውግእ እዚ ናይ ብሓቂ ንህዝብና ዝሓሊ ሰብ እንተሎ ንሰላም እዩ ጠጠው ክብል ዘለዎ። ምኽንያቱ እቲ ዘለዎም ፍልልያት ኣብ ጣውላ ክፍታሕ ዝኽእል ፍልልያት ስለ ዝኾነ። ኣብ ኤርትራ ዘሎ ሲስተም ብጣውላ ዝሰምዕ ኣይኮነን፣ ንፈልጥ ኢና። ምኽንያቱ ሓደ ሰብ ን29 ዓመት፣ 30 ድሮ በፂሑ ኣሎ። 30 ዓመት ተቓሊስና ዘምፃእናዮ ናፅነት፣ 30 ዓመት በይኑ ብዘይ ሕጊ፣ ብዘይ ስርዓት፣ ብዘይ ዝኾነ ይኹን መሰል ናይ ዜጋ ኮፍ ኢሉ ኣሎ። እዚ ብጣውላ ዝሰምዕ ስርዓት ኣይኮነን። ስለዚ እዚ ርዱእ ነገር እዩ። ነዚ ኣብ ጣውላ መፂኡ ክረዳዳእ ክፅበዮ እውን የዋህነት እዩ። እቲ ጉዳይ ግን ብዓብዩ ኣብ ጉዳይ ናይ ኢትዮጵያ ስለ ዘሎ፣ ኢትዮጵያ ድማ ካባና ዝሕሹ እዮም። ምኽንያቱ ሓውሲ ዴሞክራሲ ስለ ዘለዎም። ስለዚ ነቲ ናይ ፈደራል መንግስቲ ፃውዒት ሰላም ዝግበረሉ ዘሎ ኣብይ እንድዩ ዘሎ። ምኽንያቱ ያ ክስዕር እዩ ዝመስሎ ዘሎ። ክጅምርዎ ከለዉ እቲ ኩነታት ንሰሙናት ንመዓልታት እዮም ኢሎሞ ነይሮም። ሕጂ ግን የለን፣ ብዙሕ ሰራዊት ካብትን ካብትን ይስሕብ ኣሎ። ቀሊል ኣይኮነን እዚ ኩነታት እዚ። ስለዚ እሱ ፀቕጢ ተገይሩሉ ንሰላም ኮፍ ክብል፣ ቅድሚ ሕጂ ኣይተረዳድኡን ዝብል እንተሎ፣ ሕጂ ኩሉ ሰብ፣ እቶም ናይ ትግራይ ወገን ንሰላም ፀዊዖም ኣለዉ። እዚ ከዓ ንሰላም ተቐቢሉ፣ እዚ ኩሉ ማሕበረሰብ ዓለም ፀቕጢ ንክገብረሉ፣ ንሕና ንከምዚ ጠጠው ክንብል ኣለና። ዝከኣለና ሓይሊ ድማ ኣብዚ ከነበርክቶ ኣለና። እዚኣ እያ ድማ እታ ፍታሕ ከተምፅእ ትኽእል። ሰላም እዩ ፍታሕ ከምፅእ ዝኽእል ኢለ እየ ዝኣምን። ስለዚ ነቲ ኩነታት ከም ዘለዎ ካብ ዝግብኦ ንላዕሊ ኣይንሃቦ። ምኽንያቱ 10 ግዜ ፕሮፓጋንዳ ሸር ስለ ዝገበርና ዝመፀና ለውጢ ስለ ዘየለ፣ እንታይ ዳ ክንገብር ኣለና? ሰላምና ንክንመልስ ንፅዓር፣ ስምዒታትና ንቆፃፀር። ብኸመይ ነቲ ኩነታት ክነህድእ ንኽእል፣ ከመይ ጌርና ሰላም ንክፍጠረሉ ዝኽእል መንገዲ ድማ ክንሰርሕን ክንሕወስን ይፅውዕ ማለት እዩ። ኣይ ሆፕ ነዚ ፃውዒት ተቐቢልኩም ናብ ዝለዓለ ደረጃ ከተብፅሕዎ፣ ንስኻትኩም እውን ኩልና ሓደ ዓይነት ናይ ሰላም መርገፂ እንድሕሪ ሒዝና ዓቢ ፅልዋ ክንገብር ንኽእል ኢና። ናይትን ናይትን ኮይና ናይ ውግእ ተኾይና ግን ኩልና ነምፅኦ ፅልዋ ኣይክህሉን እዩ። ዝገደደ ዕንወት ድማ ከጋጥም እዩ። ስለዚ ልቢ ዕቢና ናብ ሰላም ንበገስ እናበልኩ እዛ ሓፃር መልእኽተይ ኣብ በዚኣ ክዛዝም። ምናልባት ንኻልኦት ክትሕግዝ ትኽእል እያ እንተኢልኩማ ከተመሓላልፍዋ ትኽእሉ። ከም ወትሩ ድማ ናትኩም ርእይቶ፣ ናትኩም ሓሳባት ድማ ኣብ ኮሜንት ክትቡኒ ትኽእሉ እናበልኩ ናይዛ ሓፃር መልእኽተይ ኣብዚ ወዲአ ኣለኹ። ሰናይ መዓልቲ፣ ኣብ ካልእ ክሳብ ንራኸብ ደሓን ኩኑ። ቻው።